سلام تخطاتلتنا الشانل كمي كان يخم كمي تخونو سناي كتكوننا يوتر من يوتيو لو من دريا رستي أبز معبول عالم إن نبر نزلنا نسرح هاد نزلنا أب بيزنس نزلنا قدامي تنبي تحسبنا ويكا بخمي كابزياخن ناقف نخل تبلنا رسنتلا تاكسي كون قرص مالتيو أبز نورديكس سكات يخم تبلو مثلني أبنا جرمن شتوير بحال أب كالك كم قامكو تاكس ويكرز مچم أب نايزم عربا عالم أزراربا له حدا كلت نجار أب هيوت أي ترفاني نبلو تاكسن موتن أي ترفاني نبلو فخلاص زراربا تاكس كل جزية يزرلون مالتهم أمبار تاكس كنكفلها بحدا حبرة السب كنا بركلنا نايت حبرة السب قديتايو كنا بالنخلينا نفس وقت في حجر دما استفل عليه تاكس سيستم علوم that's why هبتاماتنا عالمنا تاكس نمقدال كاب هاجرنا بحاجر كاب بوتانا بوتا كنكساغس زنبرو كم قلل زبلا بنتكبكم مسراتنا إيكيا أب سويدناوي أب سويدني مسريت وات كامباني اسران حمشتن مودا تعامت ويليوجن أب سويسرلاند يزغمت نيرو سلمنتاي سنهيلنا كنريينا كومون قال هاجرات هبتامات زمرت وانا لو كالو دما استفل عليه بلجات زلون على سلازي حجرات كلن حدا دينا تاكس بخمي كان تاكس في الليات كردانا يخل انت عين تاكس يخزلو هذا عين تاكس ترايدي زلو كم دما تاكس اب من تايز جبر اب دوموزنا ترايدي دلو تاكس ويس اب كالو ون عليو سلازي ابزا فيديزيا سفح زبال حبريتا نبزحات حجراتنا عالمنا داسسنا ناي تاكس في الليناتن كنركم فتنينا بمنطرو نلعب قصنا بقطبنا عبنا مسكنا حطونا تاكس أقدس يزخون مغنياتو مچم تاكس كتكفل قديت على كانديو نعملاخ تزاز قنا يكون نايسب تزازيو سلازي أبزخونا هكردما كابز قباه كان لعلي تاكس مغفال عشنا دامبر جيجنا هايكو تسرني سلازي كلنا قرنا تاكس ريخا الزاميكا تاكس effectiveness and efficiency تاكس ناتكا لعلز قباء انك يكون مغنياتو منقست لعلز قباء كتاكس اللي زخفلكا اي تاقع الكاني ويكا شلمات هيبكاني عشايز بحال لعلز قباء زخفل سب عشايز بحال سلازي كل جزية فليت ناس توعيلنا مسكونتات كنكاير كله دما انتاي كنقبر نخل كنفلت علينا تاكس بزاي كفلني نابلكا بزير ده كمان قدي بزح تخافل كتولي تخيليها اب امريكا نزلهم دما زيادة رديتكم نخسفح سلمنتاي سبات أوشتا ستيتسي كسعوسو قرب كنتن كفاكم في التنينة بارزا فيديوزيا بزح حبريتان بزح فلتاتن زلوا يامو سكرين شير جيري النار أنا خن كيد منتان بوخ قبرك في التنين سنايم كتتاليك برالكم نابلكو نابتار استغناتينا let's go باركم تاما توزز حبركم حجيكاتا تمزات ريواز لهم أب كارتاني علاماتينا لنفس وقت حجر نارانا تاكس ناتهم كمي مخانو انت عين التاكس اللي قزولا مول العالم ان جنازبنا عن كيدنا مجمريا تاكس كنزارب كلنا بحفشا سلست عين التاكس يزلو قدام عين التاكس انكم تاكس بحال ويدما اتاوناتنا زخون ويكا كاب سرحنا ديو كاب بيزنس ديو نتو اتاوي ابو زغبر تاكس ويكا قرص ويكا شتوير كوني خيل قدام يكفال زيت نزبس حزبي زيت نكف كون كله اتقالا يكفال دما سيلز تاكس يبحال زي دما ابزخون نغزو نبرت كدان ديو مكينا دي بورصا ديو ابتو واغاناتو زوسخالو فاليو اد تاكس يبلو ابكلغل حغرات اب نجرمن دما ميرفشتوير نبلو سلازي السلو تسالساي دما كوربريت تاكس بحال زخا نتن كوربوريشنز ويكا كامبانيتات زغبرلن تاكس مالتي مغنياتو كوربوريشنز نفسن زخاله سب سلو زخونا نساتن ون نبينن ين تاكس غبرلن سلازي انت هاجر تستفل عليه استراتيجي زلوا اب انكم تاكس كومدما سيلز تاكس كومون كوربريت تاكس سلستين اب هاجرات كنجنازب كنفتنينا نزا فيديو تري دلخا نزا فيديو تري زلخم كتعبيو كتلوطو نابزل على درجه كتكدو خمت دليو يردانلو that's why نزا تري زلخم امبار نابتقعزو نابتزل على درجه نمعباي اتزبلص نابزل على درجه كحجزوكم زخل انتلو دما ولقاو كلاساتيو سدما
ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክትኣትዉ ተደልዩኹም ኦንላይን ቢዝነስ ከምኡውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡውን ናይ ኤዲቲንግ ክትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀምሉ ብትሕትና ይዕድመኩም እዚ ሓበሬታ እዚ ካብ ኦኤስሲዲ ዝበሃል ሓደ ዓብይ ዓለም ለኻዊ ትካል ወይ ከዓ ኣህጉራዊ ትካል ካብኡ ዝመፀ እዩ ስለዚ እቲ ሓበሬታ ዳርጋ ዝበለፀ ሓበሬታ ክንብል ንኽእል ኦልራይት ኣብዚ ሕጂ ቁሩብ ተወሳኺ ከብርሃ ዝደሊ ኢንካም ታክስ ወይ ከዓ ኣብ ኣታዊና ንገብሮ ታክስ ድማ ምንጭናቱ ብዙሕ ክኸውን ይኽእል እዩ እዚ ኣገዳሲ ነጥብታት እዩ ኣብ ኢንካም ታክስ እንታይ እንታይ ክንርኢ ንኽእል ሓደ እቲ ሳለሪ ወይ ዌጅ ደሞዝካ ካብ ደሞዝካ ኣብ ደሞዝካ ዝግበር ታክስ ክኸውን ይኽእል ካልእ ኣብ ኢንቨስትመንት ናትካ ኣብ ስቶክ ማርኬት ድዩ ኣብ ካልእ ኣብ ሪል ስቴት ኢንቨስት ጌርካ እንተለኻ ኣብቲ ኢንቨስትመንትካ ካብቲ ኢንቨስትመንት ናትካ ጌይን ክገብር ከሎ ካፒታል ጌይን ታክስ ዝበሃል ኣሎ ገዛ ኣሊካ ክሸጦ ከለኻ ካብኡ ዝመፅእ ታክስ ኣሎ ካልእ ምስ ኣብ ዝተፈላለየ ምንጭ ክኸውን ይኽእል ወርቂ ዘለዎ ካብ ወርቂ ሽያጥ ክኸውን ይኽእል ዝተፈላለየ ምንጭ ናይ ኣታዊ ክህልወና ክእል ንኣብነት ሓደ ሰብ እናሰርሐ ትካል ክህልዎ ክእል ናይ ትካል ታክስ ክህልዎ ክእል ናቱ ታክስ ስለዚ ካብ ዝተፈላለዩ ዝመፀ ኢንካም ታክስ ኢሎም ይእክብዎ መብዛሕትኦም ካምፓኒታት ሴልስ ታክስ ሳልሳይ ድማ ኮርፖሬት ታክስ እዚአን ነጥብታት ሒዝና መንኺድ ሕጂ ቀጥታ ሓደ ብሓደ ክንርኢ ኢና መጀመርያ ከም መገናዘቢ ክኾነና ኣብ ሃገር ክንወስድ ኢና ንሱ ድማ ሕቡራት መንግስታት ኣሜሪካ ኣብዚ ሕጂ ኣገራሚ ክትሪኢኹም ኣሜሪካ is very special country ኣሜሪካ ኢንካም ታክስ ናቶም ከባቢ 37% ይኸውን እዚ ሕጂ ኣብቲ ዝለዓለ ኢንካም ንዘለዉ ምናልባት ታሕቲ ንዘለዉ ከይከውን ይኽእል እዩ ለትሰይ ኣብቲ ኣቨሬጅ ኢንካም ከምኡ ድማ ዝተፈላለየ ዓይነት ኢንቨስትመንት ንዘለዎም ኣብ ግምት ብምእታው ዝበሃል ዘሎ እዩ ትሕቲኡ ክትከፍሉ ትኽእሉ ልዕሊኡ እውን ክህሉ ይኽእል ይኸውን ሶ ንግለሰብ ኣብ ፐርሰናል ኢንካም ናቶም ወይ ከዓ ኢንካም ታክስ ናይ ኣሜሪካ 37% እዩ ኣብ ኒውዮርክ ክኸይድ ከለኻ እዚ ሕጂ እቲ ኢንካም ታክስ ዝበሃል እውን ናይቲ ካምፓኒኻ ናይ ሄልት ኬር ናብ ኩሉ ክወፅእ ዝኽእል ተደማሚሩ ዝኸውን ዘሎ እዩ ኣብ ኮርፖሬሽን ድማ 21% እዩ ሕጂ ራእዩ እዚ ምስ ኤሮፓ ክወዳደር ከሎ ኣሜሪካ ባይ ዘ ወይ ሴልስ ታክስ የብሎምን ሶ another very important thing ኣብ ውሽጢ ኣሜሪካ ድማ ክጠቕሶ ዝደሊ ነፍሲ ወከፍ ስቴት ዝተፈላለየ ስትራቴጂ ዘለወን ንኣብነት ፍሎሪዳ ኢንካም ታክስ ስቴት ታክስ የብሎምን ሕጂ እቲ ኢንካም ታክስ ስቴት ታክስ ክኸውን ይኽእል ክሪሚናል ታክስ ክኸውን ይኽእል ከምኡውን ፌደራል ታክስ ክብ ይኽእል ማለት እዩ ሰለስተ ዓይነት ክኸውን ይኽእል ኣብ ኣሜሪካ ገለገለ ስቴትስ ከም በዓል ፍሎሪዳ ንኣብነት ስቴት ታክስ የብለንን ካልኦት ስቴትስ ግን ሳብ 12% እውን ክገብራ ይኽእላ እዚ ናይ ኣሜሪካ ንበይኑ ክንሪኦ ንኽእል ድሌት ኣለኩም ሓብሩን ኢኹም ሶ ናብ ኤሮፓ ንኸይድ ገለ ካብተን ዓብ ታክስ ዘለዎን ዝበሃል ሃገራት ሃገረ ስዊድን እያ ስዊድን 52% ታክስ ኣለዎም እዚ ድማ ናይ ጥዕና ታክስ ኣሎ ናይ ትምህርቲ ታክስ ኣሎ ናይ ኩሉ ዓይነት ኣኻኺቡ 52% ኣቢሉ ታክስ ናብ መንግስቲ ይኸይድ ማለት እዩ ኣብ ልዕሊኡ 25% ድማ ናይ ሴልስ ታክስ ኣብቲ ንሕና ንገዝኦ ኣስቤዛ ብላዕሊ 25% ዝውሰኽ ታክስ ናብ መንግስቲ ዝኸይድ ኣሎ ንካምፓኒታት ግን 20% ኣብ ኣሜሪካ ክንደይልና ነርና ንካምፓኒታት 21% ንግለሰባት 37% ኣብ ስዊድን ግን ንግለሰባት 25% ንካምፓኒታት ግን 20% ንርኢ ኣለና ኦኬ ካሊእ ዓዲ እንግሊዝ ንኸይድ ዩኬ ግሬት ብሪትን ኣብ ኢንካም ታክስ ኣብ ሰባት ወይ ከዓ ኣብቲ ኢንካም ታክስ ናትካ 45% ታክስ ክህልዎም ከሎ ሴልስ ታክስ 20% ኣለዎም ኮርፖሬት ታክስ ግን 19% ስለዚ ቁርብ ወሪዶም ኣለዉ ንካምፓኒታት ናይ ምስሓብ ስትራቴጂ ዝተፈላለየ ሃገራት ዓይነት ስትራቴጂ ኣለወን ክንርኢና ማለት እዩ ሶ ንግሬት ብሪትን ሪና ሌትስ ጎ ቱ ጀርመኒ ጀርመኒ ድማ ገለ ካብቶም ብዙሕ ታክስ ተፅዕኖ ዘለወን ግሬት ብሪትን 45 ኣብ ኢንካም ታክስ ኢልና ፀኒና ኣብ ጀርመኒ ክንከውን ከለና 45% ድማ ኢንካም ታክስ ኣለዎም ሴልስ ታክስ 19% ኮርፖሬት ታክስ ኣብ ካምፓኒታት ግን 30% ስለዚ ጀርመኒ ብዙሕ ቫይብረንት ኢኮኖሚ ፅቡቕ ኢኮኖሚ ዓብይ ሃገር ስለ ዝኾነ እምበር ንካምፓኒታት ሰሓቢ ሃገር ኣይኮነን ዝተኻለ መጠን ሃገራት ኣብ ጀርመን ሄድ ኮርተርስ ናተን ክገብራ እውን ኣይደልያንን ምክንያቱ 30% ታክስ ስለ ዘለዎም ግን ብካልእ ኣትራክቲቪቴት ኣለዎም ብካልእ ሰሓብነት ኣለዎም
ትጉህ ዝኾነ ሰራሕተኛ ኣለዎም ብዙሕ ሃይሊ ኤጁኬትድ ኤንድ ሃርድ ወርከር ዝኾነ ሌበር ፎርስ ስለ ዘለዎን ካምፓኒታት ተገዲደን ኣብ ጀርመን ክኾና ዝግደዳሉ ግዜ ኣለዎን ስለዚ እዚ ክንርኢ ንኽእል ፈረንሳ እንተሪእና ዓባይ ሃገር ካልእ 45 ኢንካም ታክስ ርኢዎ እቲ ተመሳሳሊ እቲ ኢንካም ታክስ ክበሃል ከሎ 45% ኣብ ኤውሮጳ ማለት እዩ ኣሜሪካ ታሕቲ ኣብዚ ሴልስ ታክስ 20% ኮርፖሬት ታክስ ድማ 26% ንርኢ ማለት እዩ ሃገራት ከዓ ኣብዚ ክነስተውዕለሉ ዘለና ብጣዕሚ እየን ዝወዳደረና ሓትሕደን ሕጂ ጥልያን ተሪእና ከምኡ 43 22 ከዓ ሴልስ ታክስ 24 ከዓ ኮርፖሬት ታክስ ሕጂ ኣብ መንጎ እዚአን ሰለስተ ፈረንሳ ጀርመን ጥልያን እዘን ሰለስተ ዓበይቲ ሃገራት ኤውሮጳ መን ኣላ ኣብ መንጎአን ስዊዘርላንድ very interesting tendency ንሪና ንእሽተይ ኣብዚኣ ትሪእዋ ኣለኹም ስዊዘርላንድ ተሪእና ኢንካም ታክስ ናቶም 40% ሴልስ ታክስ ናቶም 7% ኮርፖሬት ታክስ ናቶም ከዓ 14% ስለዚ እዚአን ዓበይቲ ሰለስተ ሃገራት ከምኡውን ዩኬ ወሲኽካ እዚአን ዓበይቲ ሃገራት ኣለዋ ስዊዘርላንድ ኢንፍራስትራክቸር ኩሉ ሌበር ፎርስ ኣዝዩ ምዕቡል ሃገር ከለዎም ክንሶም ታክስ ናቶም ንረይዎም ኣብ ኢንካም ታክስ ሰባት ኣብዚ መፂኦም ክሰርሑ ኣትራክቲቭ እዩ ምክንያቱ ትሕቲ ካልኦት ታክስ ስለ ዝኸፍሉ ሴልስ ታክስ ዝኾነ ኣዝቤዛ ኣብ ዝትገዘሉ 7% ጥራይ ቫልዩ ኣድ ታክስ ዘለዎ መርቨሽ ተወይርናትና ትሑት እዩ ኣብ ልዕሊኡ ድማ ኮርፖሬት ታክስ ንካምፓኒታት ድማ ዝበለፀ እዩ 14% ስለዚ ሓንቲ ካምፓኒ ኣብ ስዊስ ኮይና ንጀርመን ክሰርሕ ዝበለፀ እዩ ምክንያቱ ካብ 30% ክትከፍሎ ዝግባኣ 14% ጥራይ ማዓስ እዚ ጥራይ ናይ ስዊስ ንበይኒ ስዊስ ፌደራል ስቴት ስለ ዝኾነት ፌደራል ሃገር ስለ ዝኾነት ነፍሲ ወከፍ ስቴት ንናቱ ሕጊ ዘለዎ ኣብ ገሊኡ 10% ክኸውን ይኽእል ኣብ ገሊኡ 20% ክኸውን ይኽእል ስለዚ እተን ስቴትስ ናይ ስዊስ 26 ካንቶናት ኣለዋ ነፍሲ ወከፈን እውን ኣብ ውድድር እየን ዝርከባ ገሊአን ታሕቲ ታክስ ኣለወን ገሊአን ላዕሊ ሓንቲ ካንቶን ኣላታ ዝተሓተት ሱግ ትበሃል ካብ ህዝባ ዝበዝሕ ትካላት ኣለዋ ኢንተርናሽናል ትካላት ንታክስ ኢለን ኣብኡ ዝመፃ ማለት እዩ ምክንያቱ ሄድ ኮርተርስ ናተን ኣብ ስዊስ ክገብራ ከለዋ ዓብ በነፊት ስለ ዘለዎን ኣብ ታክስ ብታክስ ክመፅእ ከሎ ማለት እዩ ስለዚ ሃገራት ዝተፈላለየ ስትራቴጂ ክህልዎ ንኽእል ስዊስ ድማ ካብ ጥንቲ ዝጥቀመሉ ስትራቴጂ እንተሎ ናይ ታክስ ፌቨራብል ካንትሪ እዩ ታክስ ሄቨን ዝበሃል ቃል ኣሎ ታክስ ሄቨን ዝበሃሉ ሃብታማት ናብኣተን ሃፀፍፀፍ ዝብሉለን ሃገራት ማለት እዩ ሓንቲ ካብኣተን ድማ ስዊስ እያ ካልኦት ካይመን ኣይላንድስ ዝበሃል ኣሎ ላክሰምበርግ ሃገር ኣላ ኔዘርላንድስ እውን ምክንያቱ ካልኦት ደሴታት ስለ ዘለዎ ኔዘርላንድስ እውን ታክስ ሄቨን እዩ ሲንጋፖር ሆንግ ኮንግ ዩናይትድ አረብ ኤሚሬትስ ፅንሒልና ንሪኣ ኢና በዓል ዱባይ ማለት እዩ እዚኣቶም እውን ኣብ ታክስ ዓብይ ኣትራክቲቭነስ ኣለዎን ማለት እዩ ናይ ስዊዘርላንድ ንውሕ ዝበለ ይበኩም ኣለኹ ስትራቴጂ ናቶም ከመይ ምዃኑ ኖርዌይ ተሪእና 38 ኢንካም ታክስ 25 ሴልስ ታክስ 22 ኮርፖሬት ታክስ ኣለዎም ማለት እዩ ዴንማርክ ታሕቲ ውሪድ ኢልና እንተሪእና ገለ ካብቶም ዝለዓለ ታክስ ዘለዎም ሃገር እዮም ዴንማርክ 55% ኢንካም ታክስ 25 ሴልስ ታክስ 22 ድማ ኮርፖሬት ታክስ ኣለዎም ኔዘርላንድስ ንኸይድ ኔዘርላንድስ 49 ኢንካም ታክስ ኣለዎም 21 ሴልስ ታክስ ኮርፖሬት ታክስ ድማ 25 ግን I think ደሴታት ኣለዎም ኣብቲ ፓሲፊክ ዲ ኣብ ገለ ብመንገዶም ጌርካ ናይ ታክስ ሄቨን እውን ኣለዎም እዮም ኔዘርላንድስ መስለኒ ገጋ ይኽላለይ ኦኬ ዓበይቲ ሃገራት ርኢና ኣለና ኣብ መን ተሪፋትና ኣላ ቤልጅየም very high taxes 50% ኣብ ኢንካም ታክስ ኣብ ሴልስ ታክስ 21 ኮርፖሬት ታክስ ከዓ 25 ንርኢ ኣለና ማለት እዩ ናብ ቻይና ገፅና ንኸይድ ቻይና 45% ኢንካም ታክስ ተመሳሳልነት ምስ ካልኦት ኣብ ሴልስ ታክስ ታሕቲ 13 ኮርፖሬት ታክስ ድማ 25 ህንድ እንተሪእና 42 ኢንካም ታክስ 18 ሴልስ ታክስ ኮርፖሬት ታክስ ድማ 25 ሕጂ very interesting ክንሪኢና ናብተን ሃገራት ዓረብ ንኸይድ እዘን ነዳዲ ብብዝሒ ዘለዎን ሃገራት መጀመርያ ኢማራት ክንከይድ ኢና ኢማራት ማለት ዱባይ ኣቡዳቢ እናበልካተን 7 ስቴትስ ማለት እዩ እንታይ ትሪኡ ኣለኹም ኣብኣተን ኢንካም ታክስ ዝበሃል የለን ኣይኽፍሉ እንዲዮም የብሎምን ሴልስ ታክስ 5% ጥራይ ኮርፖሬት ታክስ ድማ የለን ስለዚ ክንደይ ሃብታማት ናብዘን ሃገራት ይኸዱ ከም ዘለዉ ምፍላጥ የድሊ ምክንያቱ ኢንካም ታክስ ዓቢ በነፊት ስለ ዘለዎ ማለት እዩ
ብዙሓት ናይ IT ሰራሕተኛታት ወይ ካብዞም ግሎባል ኖማድስ ዝበሃሉ ብኮምፒተሮም ዝሰርሑውን ናብ ይኸዱ ኣነ እውን ምስ ግዜ ናብ ምኻደይ ኣይተርፍን እዩ በዚ ርኦ ዘለኹ ማለት እዩ and ክሪኦ ከለኹ እውን ኣቡዳቢ በዚ ኢማራት ርኢና ኣለና ምስኦም ልግብ ኢሉ ድማ ኣብ ዝረአዮም ሰማዓት የንካ ትሪኦን ኣለኹም ኣብቲ ካርታ ዓለም ቅድም እንታይ ናይ ሽፌንዘ ነገራት እዚኣትን እዚአን ኢማራት ርኢና ፀኒና ሕጂ ከድና ጥቃ ድማ ቀጠር ኣብዚኣ ንእሽተይ ኣላ ዳርጋ ንኽትንክፋ ምን ከባድ እያ ንሳቶም እውን ልክዕ ኮርፖሬት ታክስ 10% ካልእ ግን የብሎምን በንጻሩ ሴልስ ታክስ እዚኦም የብሎምን እቶም ኢማራት ሴልስ ታክስ 5% ኮርፖሬት ታክስን ኢንካም ታክስን የብሎምን ስለዚ ኣብዚ እውን ንርኢ ኣለና ማለት እዩ ስዑድ ዓረብ እውን ተመሳሳሊ ሴልስ ታክስ ኣለዎም ኮርፖሬት ታክስ ኣለዎም ኢንካም ታክስ ግን የብሎምን ማለት እዩ ዝተፈላለዩ ስትራቴጂ ንርኢ ኣለና ማለት እዩ ሃገራት ኢትዮጵያ ሃገራት ኣፍሪካ ክንርኢ ንኣብነት ኢትዮጵያ እንተሪና ኢንካም ታክስ ናቶም 35% ሴልስ ታክስ 15 ኮርፖሬት ታክስ ድማ ላዕሊ 30% እዘን ሃገራት ኣፍሪካ ዓብዪ ኮርፖሬት ታክስ ዘለዎን መብዛሕትኡ ግዜ ካምፓኒታት ንምስሓብ እውን ሽግር ኣለዎን ማለት እዩ ኢጅፕት ተሪና 25 ኢንካም ታክስ 22 ኮርፖሬት ታክስ 14 ድማ ሴልስ ታክስ ኣለዎ ማለት እዩ ካልኦት ሃገራት ንኣብነት ናይጀርያ ክንርኢ እስከ where is Nigeria ጊኒ ሴኔጋል ኣብዚ ላ ናይጀርያ እና ኮትዲቫር ዝለዓለ ታክስ ዘለዎ ሃገር እዩ አይቮሪ ኮስት 60% ናይ ኢንካም ታክስ ኣለዎ 18 ሴልስ ታክስ 25 ኮርፖሬት ታክስ it's crazy I don't know okay Nigeria ኣብዚ የለ okay I don't even know أبيلا okay Nigeria so right حظلي فلتاني نير Nigeria بكم زلا كمان نفس كارت هذه so Nigeria 14% income tax 3 corporate tax شو عته sales tax شو عته sales tax نير لنا مالك كندا انترينا 33 income tax اللوم حمشتك سيلز تاكس مس امريكا دوب سلو زغون نشي تراي زلوم دارغا سيلز تاكس يبلوم نورث امريكا 5% كوربريت تاكس ما اسران شدشن كندا غلو زي مس امريكا فيري كومبيتيتيف يوم كومبليماتهم غربيتهم مكسيكو طريقه 35 انكم تاكس 10 شدش سيلز تاكس 30% كوربريت تاكس نرلنا مالتيو كالوت من لو امبورتنت هاغرات درساناين let's say ابزي سبين 40 شعاتن income tax 21 sales tax 25 دما corporate tax سكبزي حنت هاجر كنرينا تركي كما يخون Turkey 4% income tax 10 شو من sales tax 25 دما corporate tax نرلنا أستراليا 54 corporate income tax 10% sales tax 30% corporate tax so country was اللهم استفل عليه هاجرات استفل عليه tax system يزلون سلزي ناي tax بفلاي نلعب جسنا إقتصادنا كعب خلو نتاكس ريخا مخاد إيرترا بخنري بس إيرترا I don't think there will be أبريتا information yes I don't think إيرترا information زلوا أي مثلاً yes إيرترا أبريتا يبلان رواندا تبري سنة بيان Rwanda is very small country. Malawi, Zimbabwe. Where is this country? Uganda 4% income tax, assessment sales tax, and salasa corporate tax. Nirelana. Kenya 30% income tax, assessment sales tax, 30% corporate tax. So بعرفش أنا زي مثل تسلي إذا حبريتها زي فليتنا استوعيلنا تاكس كم يمخانو أب كل معرخم زي كونه قال هجرات ما وشتن من في اللي كم زلون أب سويس جي قال كانتونات states مالتيو أب تاكس اللون قالين كتحت اللون سلزي بس الله independent تخين ترحكا أبي تكفت تغل أبي رسيدنس نات كخد قبرت تغل جزء خل أبي جزء تغل أقدر سنة اللون نزل بمتاو ولا تجازز حصرت مثلا كتاكس عبن حرقين موال كسلة خفلة تنقال لك كم حبريتها بأمريكا ولك كمو كل ستيتس عادي يكونون تاكس نات مبارز حبريتها زي كتغمنا يخلي كم حبرة سب وهنياتهم سو تاكس سلزين فلت تعبابينا أب عالم جن تاكس هقدر سنة اللو بزح كفالنا جنزب كلمة بتاكس يزقي شو بس زي مثل حبريتها إذا حبريتها تفتيهم ملاك هبوازا فيديو نابكالوت نخد بتصح شير بلوا أبكال عرستي كساب نرغب
دحنكون بلكم ناتكم فيدباك كومنت سكشن جرافو لينا بلكو أبزيك سنة بتكمية دحنكونو تشاو